راديو إيرنا ناتا دمتي إرتراويان راديو إيرنا ناتا دمتي إرتراويان عزوز سلامتنا تقبلوا أبستفلا لي كورنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا أبني لهم ربع إسران شدشن لكاتيت كل تشحن إسران فنوى راديو إيرنا أفريقيا أبسومونزي عالم كميالو كمون مدب تطعمو حيزنا لكم قريبنا لنا فنونا بزينان مجمار فلما أرستاتو باباسات كاتوليكاويت بيت كريستيان إثيوبيا ناب إرترا خياتو تخلكيلوم سالساي مدرخ زور رواندا نفرنساويت كلب زوكلا إرتراو تقددماي بنيام جرماي بيجامال لبيسو نجبتين أستا 3 عامات زمرحة حسني مبارك أم بلتيس عن حدا أدميو مويتو. هذه إذاعة إرنا. هنا إذاعة إرنا الدولية. علة توزينا باباسات كاتوليكاويت بيت كريستيان إثيوبيا ناب إرترا خياتو خمس تغلكلو بيت صحفتا بيت كريستيان أبزرق حتى مجلتي أمريكتا بمسرت مجلتي بوتو كاردينال برهان يسوس لكان باباسات زكاتوليكاويان بريزيدنت كوباي باباسات إثيوبيان سبساب كوميشن هاجراو عرقن سلامن إثيوبيان باباس بوتو أبو موسى كومودما صحفيت بيت كاتوليكاويت بيت كريستيان إثيوبيا أباتو شوما فقرين زركبوم الأخ باباسات كاتوليكاويت بيت كريستيان إثيوبيا أب مبل 5 عامات انبل إيوبيل كبر بعال كيدان مرات أسمران نخساتفو ليك باباس زمن برسمران بريزيدنت باباسات كاتوليكاويت إيرتران بوتو أبونا منغست أبز جبر لهم عدم مسرت بإسران كلتن لكاتيت ناب إيرترا كنت مرحو أما عرفونا فرت اسمرا نعسر 6 ساعات تتحيزهم دحر مصناح ناب أديس أبا خملسو 5 تنغرام تقيسو مجلتي كاتوليكاويت بيت كريستيان إثيوبيا وتوسخي إتوم باباسات أما عرفونا فرت اسمرا كل قطعتها ماليهم نحد ورحزة صنحون فيزا توهبهم كبكع دحيرو جنا كابل على بزمتنا تأزاز ناب إيرترا خطأتو أين فكرينا 5 تبهلهم أجنزيبو إيرتران إثيوبيان ركب سلام جميرنا له أبز بهلو زلقوان كم زعينة فتسامي مغساتو ننا إيرتران إثيوبيان أبيات كريستيانات كم زوكايون اتمجلتي أرديو كاتوليكاويت بيت كريستيان إثيوبيا بوغنا نتو قداي نابزم الكتوم أكلات منغستي بملآخ من صرايك كبر اللوخ تحتت مخانا أنا تسيرالا إيرتراوي تقددماي فرنساويت كلب نيبوديلكو بنيام جرماي تمال سولوس إسران حموشتن لكاتيتا بستخايدة سالساي مدرخ قردم بشكلتا زور رواندا كاب كازاكستاناوي يوفغاني رودروف بيجامالا بمنزع عبسبانو لبسوا أبزي كاب هوي نقيلو أبروزيسيس تزازمة 242 كيلومتر رحك أسشفن قردم ناي كلب جيو كاتولي أندروني كولومبياوي تقددماي يوناتان ريستريبو عوت مدرخ كون كالو حانت كالي تفنتيتو زأتو بنيام جرماي كالأي أبالات هاجراويت غانتا إرترا هينوك مولو برهانن ناتنا التسفات إنندما بقدم تختل 9 كمون 10 حدا خاليتات دحيروم سالسين 40 درجة حيزوم أبزي كم زحلفة معلتات بإرتراوين تعبللو استزازم مدرخ داويت يمانة 10 كوينو بمئتاو نقط ريمس قداموت 10 تقدم تزأتو إرتراوين تودادرتي نابر 4 تبريخو بجزء بنيام جرماي بتشعة 9 36 دقائق 18 كاليتاتن نبج أماليا أفتح تقطع طرق أتواخلو هناك منو برهان دما بحموش كاليتات كال أي خوينو يسعبولو بجانتا حجون إيرترا أمر حنا تركب تقدمتي لوم ربوع كابروسي زي تبجيسوم كل 206 كيلومتر توعيزوم نابروفابو كوصحيوم إذن يلوم وددر بتررز بلا عقبت استعبل لسلزخنا برتعك اللسكر أيلو تثبيت كبار بريزيدنت جبت نبر حسن مبارك أما بلتيس عن حدا عمتو بعسران 4 لكاتيت كم زموته تلفزيون تهاجر أليحة اتن جبتين 3 عامات زمرحة حسني مبارك أبكل تشعن 10 حدا نبستخايده هزباو نعبي كابسلطانو الحرم إلايو بزت فلاليه جبنات تقاسيسو نابيت فرديو زملالس نيرو انتخونا أبكل تشحن 10 شوعاتن كله قبل علي استمسرته كستات تدمسيسو ناس أقوان تتبهله مس إرجان بستحست عن ناس أقامات سلزقات أمو زبس حجزيو أب هوسبيتال كم زحلفو إيجلات اتي بريزيدنت نبر أب هوسبيتال متبحت دحر مكيادو 5 موتون تلفزيون تهاجر تقيسا حسن مبارك كاب زمن السلطانو كاب أمريكا نايل علي 1.3 بليون دولار وتهدراو دقافي قبرلو منبارو تبصبات يحبرو زخبركم سمعتنا زينا أبستفت إمولا هذه إذاعة إرنا داقماي سلامتنا تقبلوا زخبركم سمعتنا زغطل مدبنا بعوت أرقاي زدالو أفريقيا أبسومون زي خون سنة مكتال
ሬድዮ ኤረና ናጻ ድምፂ ኤርትራውያን ደቡብ ሱዳን ኣብ ዕርቅን ግጭትን ትመላለስ። ኣብ 2011 ካብ ሱዳን ብምፍላይ ናጽነታ ዝኣወጀት ሃገረ ደቡብ ሱዳን ኣብ ተደጋጋሚ ሓድሕዳዊ ግጭትን ዕርቅን ክትመላለስ ብምጽናሕ ኣብ መንጎ መንግስትን ተቐናቐነ ሓይልን ብዝተበጽሐ ናይ ስልጣን ምምቕራሕ ስምዕ ዳግማይ ናብ ዕርቂ ከተምርሕ ተስፋ ተገይሩላ ከም ዘሎ ማዕከናት ዜና ሓቢረን። በቲ ስምዕ መሰረት ፕሬዚደንት ሳልቫኪር ንመቐናቕንቱ ተቃውሞ ሓይሊ ሬክ ማቻር ምክትል ፕሬዚደንት ክኸውን ንሳልሳይ ግዜ መዚዝዎ ኣሎ። ሬክ ማቻር ኣብ 2011 ጸኒሑ ኣብ 2016 ድሒሩ ድማ ብ22 ለካቲት 2020 ንሳልሳይ ግዜ ምክትል ፕሬዚደንት ክኸውን ዝምዘዝ ዘሎ። ማቻር ምክትል ፕሬዚደንት ኮይኑ ስርሑ ክጅምር ክታሙ ድሕሪ ምንባሩ ካብ ሎሚ ንድሓር ሓቢርና ብምስራሕ ስቃይ ህዝቢ ከም ዘኸትም ክንገብር ዋሕሲኣት ትኽብል መግለፂ ሂቦ። እንተኾነ ንሱ ነዚ ዝገልጽ ዘሎ 2 ግዜ ኣብ ስምዕ ተበፂሑ 2 ግዜ ድሕሪ ምውዳቑን ናይ ስታት 400,000 ህይወት ዝቐዘፈን ናይ ሚልዮናት ድማ ዘመዛበለን ሓድሕዳዊ ግጭት ድሕሪ ምክያድ እዩ። እዚ ተበፂሑ ዘሎ ስምዕ እውን ዓሰር ናይ ዝሓለፈ ስምዓት ከይክተል ስጋኣት ከም ዘሎ ማዕከን ዜና ቢቢሲ ሓቢራ። ኣብዚ ናይ ሕጂ ስምዕ ብተወሳኺ ሬክ ማቻር ሓዊስካ ጄምስ ዋኒ ኢጋ ታባን ደንጋይ ከምኡውን በዓልቲ ቤት ጆን ጋራንግ ረቤካ ጋራንግ ሓዊስካ በብተርትኦም 4 ምክትል ፕሬዚደንታት ክኾኑ ተረቂሖም ኣለዉ። ሓድሕዳዊ ግጭት ደቡብ ሱዳን ፕሬዚደንት ሳልቫኪር ምክትሉ ዝነበረ ሬክ ማቻር ዕልዋ ከካይደለይ ወጢኑ ብምባል ኣብ 2013 ካብ ስልጣን ክእለ ድሕሪ ምግባሩ ጀሚሮ ድሒሩ ድማ ናብ ዓሌታዊ ግጭት ዲንካን ኑርን ልሒሞ። ብሰንኪ ናይ ስልጣን ህርፋን እዞም ክልተ መራሕቲ ከምቲ ኣብ ላዕሊ ዝተገልጸ ህይወት 400,000 ዜጋታት ደቡብ ሱዳን ክቕዘፉን ከለዉ ኣስታት 7 ሚልዮን ማለት 2 ካብ 3 ካብ ህዝቢ ሃገር ተመዛቢሉ ካብዚኦም ቶም 6 ሚልዮን ህፁፅ ረድኤት መግቢ ዝጽበዩ ህዛብ ኮይኖም ኣለዉ። ብነዳዲ ሃብታም ዝኾነት ደቡብ ሱዳን ድሕሪ ናጽነታ ናብ ብልጽግና ክትሰጋገር ትጽቢት እኳ እንተነበረ ብሰንኪ ግጭትን ዝንቡዕ ምሕደራን ብልሽውናን ቅትለት ዓመፅ ጨውያ ስርቂ ዝምታ ከብትን ካልእ ገበናትን ኣብቲ ሃገር ተጋኒኑ ይርከብ። ደቡብ ሱዳን ካብ ሃገረ ሱዳን ክትፍለ ረፈረንደም ድሕሪ ምክያዳ ህዝባ 98.83 እወ ንናጽነት ድሕሪ ምድማፅያ ብ9 ሐምለ 2011 ናጽነታ ኣዊጃ። እንተኾነ እቲ ሃገር 2 ዓመት ከይጸንሐት እያ ኣብ ሓድሕዳዊ ግጭት ተሸይማ። ኣቐዲማ ኣብ ትሕቲ ሱዳን እንከላውን ወላውን ብነዳዳ ሃብታም እንተነበረት ብምምሕዳር ካርቱም ፈጺሙ ቆላሕታ ዘይግበረላ ብትሕቲ ቅርጺ ትምህርቲ ሕክምናን ልምዓትን ፈጺማ ድሒራን ከምቲ ድሕር ዝተገብረትን እያ። ሱዳን ብሓደ ጥሪ 1956 ካብ አንግሎ ግብፂ አንግሎ ኢጂፕሽያን ሱዳን ሓበራዊ ግዝኣት ብሪጣንያ ግብፅን ሱዳንን ናጽነታ ወሲዳ። ኣብቲ ሽዑ ግዜ ሱዳንን ደቡብ ሱዳንን ብሓባር ብብሪጣንያን ዝግዝኣ ነይረን። ሱዳን ናጽነታ ክትጎናጸፍን ከላ ኣብቲ ሃገር ፌደራላዊ ስርዓት ከም እትተክል ተመዋፂዓ ነይራ። እንተኾነ መራሕቲ ደቡብ ሱዳን ዝነበሩ እቲ መብፅዓ ካብ ሓቂ ዝረሓቐ መራሕቲ ሱዳን እስላማውን ዓረባውን መንነት ከተኣታትውዮም ኢሎም ብምኽሳስ ዕጥቃዊ ቃልሲ ጀሚሮም። ኣብ መንጎ ዕጡቃት ደቡብ ሱዳን ኣንያንያን መንግስቲ ሱዳንን ዝካየድ ዝነበረ ኩናት ኣብ 1972 ኣብ ኣዲስ ኣበባ ብዝተበፅሐ ደቡብ ሱዳን ርእሰ ምምሕዳር ክህልዋ ዘፍቅድ ስምዕ ውዕል ሰላም ግጭት ደው ኢሉ እኳ እንተነበረ ኣብ 1983 ሱዳን ተበፂሑ ዝነበረ መሰር ርእሰ ምምሕዳር ደቡብ ሱዳን ድሕሪ ምስራዛ ደቡብ ሱዳናውያን ብመንገዲ ግዝባዊ ምንቅስቃስ ሓርነት ሱዳን SPLM ወተሃደራዊ ክንፊ ህዝባዊ ዕጥቃዊ ምንቅስቃስ ሓርነት ሱዳን ማለት SPLA ቃልስን ሓርነት ቀፂሎሞ። እቲ ኣብ መንጎ ክልቲኦም ወገናት ዝነበረ ግጭት 1.5 ሚልዮን ሰባት ድሕሪ ምቕታሉን 4 ሚልዮን ናብ ስደት ከም ዘምርሑ ድሕሪ ምግባሩን ኣብ 2005 ናብ ሰላማዊ ስምዕ ክበጽሑ ክኢሎም። ኣብቲ ስምዕ ድማ ክልቲኦም ወገናት ስልጣን ክመቃርሑን ደቡብ ሱዳን ድማ ካብ ሱዳን ክትፍለን ተደልያ ረፈረንደም ክካየደላ ክፍቀደላ ተሰሚዖም። ብመሰረት ስምዕ መራሒ ህዝባዊ ዕጥቃዊ ምንቅስቃስ ሓርነት ሱዳን SPLA ነበር ጆን ጋራንግ ቀዳማይ ምክትል ፕሬዚደንት ሱዳን ኮይኑ ብ9 ሐምለ 2005 ተመዚዙ። እንተኾነ ኣብ ስልጣን ሓደ ወርሑ እኳ ከይጸንሐ ብ30 ሐምለ ብሓደጋ ሄሊኮፕተር ህይወቱ ስኢኑ ብምክትሉ ዝነበረ ሳልቫኪር ድማ ተተኪኡ። ብመሰረት ዝተኣተወ መብፅዓ ድማ ደቡብ ሱዳን ረፈረንደም ኣካይዳ ናጽነታ ድማ ተጎናጺፋ። ናይ ኩሉ ግጭታት ብልሽውና ህርፋን ስልጣን እኩብ ድሙር ደቡብ ሱዳን ኣብ ኣፍሪቃ እታ ዝዳሓረት ሃገር ክትከውንን 82 ሚእታዊት ካብ ህዝባ ኣብ መዓልቲ ብትሕቲ $1 ዝመሓደር 65 ሚእታዊት ካብ ህዝባ ክጽሕፍ ከንብብ ዘይክእል ብትሕቲ ቅርጺ ዝተሃስየት ክትከውን ተገዲዳላ።
ደቡብ ኣፍሪቃ ማንዴላ ካብ ቤት ማእሰርቲ ዝወጸሉ መበል 30 ዓመት ይዝከር። ደቡብ ኣፍሪቃ ካብ ጎጃጅልካ መግዛእቲ ማለት ኣፓርታይድ ነጻ ክትወፅእ ሓያል ቃልሲ ዘካየደን ናይቲ ሃገር ናይ መጀመርያ ጸሊም ፕሬዚደንትን ኔልሰን ማንዴላ ለካቲት 1990 ካብ ቤት ማእሰርቲ ነጻ ዝወጸሉ መበል 30 ዓመት ተዘኪሮ 5 ታሕሳስ 2013 ኣብ መበል 95 ዕድሚኡ ካብዚ ዓለም ብሞት ተፈልየ ኔልሰን ማንዴላ ካብ 1964 ክሳብ 1990 ን27 ዓመታት ኣብ ዝተፈላለየ ኣብያተ ማእሰርቲ ብፍላይ ብኣተሓሕዛ እሱራት ዝኸፍአ ቤት ማእሰርቲ ከም ዝኾነ ዝንገረሉ ኣብ ደሴት ሮቤን ተሓይሩ ነይሩ። ንምዃኑ ኔልሰን ማንዴላ ንምንታዩ ን27 ዓመታት ተኣሲሩ ተባሂሉ ምስ ዝሕተት ኣብ ደቡብ ኣፍሪቃ ካብ 1948 ክሳብ 1990 ኣብ መንጎ ጸዓዱን ጸለምትን ብፖለቲካን ማሕበራዊ ስርዓትን ፈላሊኻ ግዛ ኣፓርታይድ ትመሓደር ነይራ። ኣፓርታይድ ጸዓዱ ብቁፅሪ ውሑዳት ክንሶም ስልጣን ኣብ ኢዶም ስለ ዝነበረ ብኩሉ መለክዒታት ኣብ ልዕሊ ጸለምቲ ጸብለል ክብሉ ዝገብርን ፈላልዩ ዝገዝእን ብምንባሩ ነዚ ዝቃወም ዝኾነ ይኹን ጸሊም ኣፍሪቃዊ ድማ ብገበን ይሕተት ብምንባሩ ኔልሰን ማንዴላ ድማ ነቲ ስርዓት ብምቋሚ ተኣሲሮ። እቲ ስርዓት ጸዓዱን ጸለምትን ኣብ ዝተፈላለየ ቦታ ከም ዝነብሩ ዝገብር ጸዓዱ ዝበለጸ ኣባይቲ ትምህርቲ ሕክምና ካልእ ኣገልግሎታትን ክረኽቡን ከለው ጸለምቲ ድማ ተጨቃጭቆም ኣብ ሻውላት ዝነብሩን ትሑት ትምህርትን መነባብሮን ከም ዝህልዎም ዝገበረዩ። እቲ ብሃገራዊ ሰልፊ ኣብ 1948 ዝተኣታተወ ስነ ሓሳብ ኣፓርታይድ ጸዓዱ ዝለዓሉ ፍጡራት ቀጺሎም ኤስያውያን ኣብ ሳልሳይ ደረጃን መወዳእታን ድማ ጸለምቲ ኣፍሪቃውያን ዝሰርዕን ሓያሎ ኣፍሪቃውያን ካብ ቤቶም ናይ ሕርሻ መሬቶም ዓድታቶም ብምእካብ ኣብ ፍሉይ ከባቢታትን ሻውላትን ከም ዝነብሩ ዝገበረ ስርዓት እዩ ነይሩ። ኔልሰን ማንዴላ ምስ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ብምጽንባር ናይቲ ሰልፊ ማሕበር መንእስያት ብምስራት ኣንጻር ኣፓርታይድ ክቃለስ ጀሚሮ። መንእስያትን ሰራሕተኛታትን ብምንቃሕን ብምልዓልን ሰላማዊ ሰልፍታት ከካይድ ጀሚሮ። እንተኾነ ኣብ 1964 መንግስቲ ክትግምጥል ወጢንካ ሰራሕተኛታት ኣለዓዒልካ ካብ ሃገር ብዘይፈቓድ ወፂካ ብዝብሉ ክስታት ኣብ ትሕቲ ቀይዲ ኣትዮ። ማንዴላ ንሕልፈት ማእሰርቲ ተፈሪዱ እኳ እንተነበረ 27 ዓመታት ኣብ ቤት ማሕቡስ ድሕሪ ምሕላፉ ኣብ ደቡብ ኣፍሪቃ ድሕሪ ዝተረኣየ ፖለቲካዊ ለውጥታትን ሓያል ውሽጣውን ደጋውን ጸቕጥታት ኣብ 1990 ፍሬድሪክ ዊልያም ደክለርክ ፕሬዚደንት ኣብ ዝነበረሉ ካብ ማእሰርቲ ነጻ ተፋንዮ። ኣብ 1991 ድማ ስርዓት ኣፓርታይድ ብወግዕ ፈሪሱ። ንሱ ድሕሪ 3 ዓመታት ካብ ማእሰርቲ ምውፅኡ ኣብ ዝተገብረ ኩለን ሰልፍታት ክሳተፋ ዘፍቀደ ፕሬዚደንታዊ ምርጫ ብምስታፍ ብ10 ግንቦት 1994 ናይ መጀመርታ ጸሊም ፕሬዚደንት ኮይኑ ተመሪጹ። 4 ዓመት ጥራይ ከም መራሒ ብምግልጋል ድማ ካልኣይ ግዜ ክምረጽ ቅዋም እናፍቀደሉ ክንሱ ካብ ስልጣን ብፍቓዱ ተኣልዩ። ኔልሰን ማንዴላ ስልጣን ምስ ሓዘ ኣብ ልዕሊ ጸዓዱ ሕነኽፈዲ መረጸን። በንጻሩ ኮሚሽን ሓቅን ዕርቅን ብምቋም ነቲ ሃገር ናብ ሰላማዊ መንገዲ ክመርሓ ብምውሳኑ ኣቐዲሙ ዘሕለፎ ቃልሲ ተወሲኽዎ ኣብ ሃገሩ ብደረጃ ኣፍሪቃ ይኹን ደረጃ ዓለም ብሓያሎ ወገናት ሓደ ካብ ኣብነታውያን መራሕቲ ዝርአ። ኔልሰን ማንዴላ ዝበዝሐ ኣድናቆት ዝረኸበ እኳ እንተኾነ ንጸለምቲ ደቡብ ኣፍሪቃውያን ካብ ድኽነት ኣየገላገለን ብዝብል ግን ብገለ ወገናት ይንቀፍ እዩ። ሓንቲ ካብ ነቐፍቱ በዓልቲ ቤቱ ዝነበረት ኣቐዲማ ዝተፋትሓቶ ዊኒ ማንዴላ ክትከውን ከላ ማንዴላ ሓያል ሰውራዊ ነይሩ። ድሕሪ 27 ዓመታት ማእሰርቲ ግን ብጸዓዱ ልቡ ተሳዒሩ ኣብ ግዜ መሪሕነቱ ንጸለምቲ ኣፍሪቃውያን ብፍላይ ንቁጠባ ዝምልከት ዋላ ሓንቲ ኣይገበረን ክትብል ተኸሶ። ደቡብ ኣፍሪቃ 27 ዓመታት ድሕሪ ምፍራስ ኣፓርታይድ ኣብ መንጎ ጸለምትን ጸዓዱን ዘሎ ናይ ስራሕ መሃያ መነባብሮ ትምህርትን ካልእን ፍልያት ዛጊት ኣዝዩ ገፊሕ ጋከም ዘሎ እዩ ዝግለጽ። ንኣብነት ሓደ ጻዕዳ 30,000 ራንድ ናይቲ ሃገር ገንዘብ ዝኽፈለላ ስራሕ ሓደ ጸሊም 9,000 ራንድ ጥራይ ዝኽፈለላ። ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓየሽ ከም ዘይከኣለን ይግለጽ። ደቡብ ኣፍሪቃ ኣስታት 57,725,000 ህዝቢ ክህልዋን ከሎ 80.9 ካብዚኦም ጸለምቲ፣ 8.8 ሕውስዋስ ሓናፍጽ፣ 7.8 ጸዓዱ፣ 2.5 ድማ ኤስያውያን መብዛሕትኦም ህንድዮም። ብኣፍሪካና ዝፍለጡ ጸዓዱ ደቡብ ኣፍሪቃውያን ኣብ 1652 ንመጀመርያ ግዜ ካብ ናይ ሎሚ ኔዘርላንድስ ክመፁ ጀሚሮም። ኣብ 1806 ድማ ብሪጣናውያን ተሓዊሶሞም።
ኔዘርላንድስን ብሪጣንያውያንን በብእዋኑ ክገዝእዋ ድሕሪ ምጽናሕ ድማ ኣብ 1961 ሙሉእ ብሙሉእ ሪፓብሊክ ኮይና ኣብቲ ሃገር ዛጊት መብዛሕትኡ ዝሕረስ መሬት ኣብ ትሕቲ ጻዕዲ ዘሎ ሓያሎ ጸለምቲ ድማ ካብ በሓጎታቶም ዝተመንጠለ መሬት ክምለሰሎም ወይ ክመቃርሑ ብቐጻሊ ይጠልቡ ሃገራት ኣፍሪቃ 1600 ጥራይ ሓድሕዳዊ ንግዲ የካይዳ ሃገራት ኣፍሪቃ ኣብ ንሓድሕደን ዘካይድኦ ናይ ንግዲ ልውውጥ 1600 ጥራይ ከም ዝኾነን እንተተሰማሚዐን ድማ እዚ ኣብ 2022 ናብ 300 ክዓቢ ተኽእሎ ከም ዘሎ ኮሚሽን ቁጠባ ኣፍሪቃ ኣብ ውድብ ሕቡራት ሃገራት ገሊጹ በአፍሪቃዊ ሕብረት ዝተደፋፈአ ንውሽጣዊ ዕቤት ንግዲ አፍሪቃ ዘተባብዐ ነፃ ዕዳጋ አህጉር አፍሪቃ AFCTA ኤርትራ ገዲፍካ ኩለን ሃገራት አፍሪቃ ክታመን ዘንበራሉ እኳ እንተኾነ ኣብ ምትግባሩ ግን ገና ናይ ግዜ መቃን ኣይወፀሉን ዘሎ ነፃ ዕዳጋ አህጉር አፍሪቃ ግብራው እንተደኣ ኮይኑ 53 ሃገራት ዝሓቁፍ ብምዃኑ ኣብ ዓለም እቲ ዝዓበየ ክኸውን ምዃኑ አፍሪቃ 1.3 ቢልዮን ህዝቢ ዘለዋ ብምዃና እቲ ንግዲ 3.4 ቢልዮን ዶላር ክንቀሳቀስ ተኽእሎ ከም ዘሎ ክግለጽ እንከሎ ሃገራት አፍሪቃ ነዚ መደብ ብቁልጡፍ ከተግብራ ኮሚሽን ቁጠባ አፍሪቃ ኣብ ውድብ ሕቡራት ሃገራት ጸዊዑ ሃገራት አፍሪቃ ካብ ኣብ ሓድሕደን ዘካይድኦ ንግዲ ምስ ካልኦት ሃገራት ዝገብርኦ ንግዲ ኣዝዩ ዓዝዝ ንኣብነት ኣብ ናይጀርያ ናይ ተምሪ ዘይት እናሃለወ ሃገራት አፍሪቃ ካብ ማሌዥያ ክሽምታ ይመርጻ ኬንያ ፊዮሪ ብብስሒ ኣምሪታ ናብ ኔዘርላንድ እናሸጠት ካልኦት ሃገራት አፍሪቃ ካብ ኔዘርላንድ ፊዮሪ ዕድጋ እዚ ከም ኣብነት ዝጥቀስ ኮይኑ ካልእ ቢልዮናት ዶላራት ዝቁጸር ንግዲ ብተመሳሳሊ ይካየድ ነፃ ዕዳጋ ኣህጉር አፍሪቃ ናይ ኤውሮጳዊ ሕብረት ሞዴል ዝሓዘዩ ኤውሮጳዊ ሕብረት ናብ ዘለዎ ደረጃ ክበጽሕ ግን 50 ዓመታት ከም ዝወሰደሉን ሃገራት አፍሪቃ ከም ተዝድለው ውሽጣዊ ንግዳዊ ዕዳጋ ክለዋወጣ እንተኾይነን ዘራኽበን ትሕተ ቅርጺ ከማዕብላን ኣብ ድዋተን ዘሎ ጸጥታ ከም መሓይሻን ከም ዝግባእ እቲ ኮሚሽን ሓቢሮ ሃገራት አፍሪቃ ሓደ ካብቲ ክገብርኦ ተሰማሚዐን ዘለዋ ኣብ ድዋተን ዝግበር ናይ ሸቐጥ ታሪፍ ምስራዝዮ እዚ ከምዚ ኢሉ እንከሎ እተን ሃገራት ኣብ ክንዲ ሓድሕደን ንግዲ ዝገብራ መራሕተን ንዓደማ ዋዕላታት ምክያድ ልሙድ ተርእዮ ይኸውን ኣሎ ኣብ ዝሓለፈ ዓመት ዋዕላታት ጃፓን አፍሪቃ ሩስያ አፍሪቃ ቻይና አፍሪቃ ብሪጣንያ አፍሪቃ ክካየድ እንከሎ ኣብ ቀረባ ግዜ ድማ ፈረንሳ አፍሪቃ ስዑድ ዓረብ አፍሪቃ ቱርኪ አፍሪቃ ዝተሰሚዩ ዋዕላታት ክካየዱ መደብ ተታሒዙሎ ኣብ መንጎ ኣህጉር አፍሪቃን ሃብታማት ሃገራትን ዝካየዱ ውዕላት ንክልቲኡ ወገን ዘርብሕ ተባሂሉ ዝግለጽ እኳ እንተኾነ እቲ ሓቂ ግን እተን ሃገራት ናይ አፍሪቃ ባህርያዊ ሃብትን ልሙዕ ናይ ሕርሻ መሬት ክምዝምዛን ከምኡውን ኣብ ውድብ ሕቡራት ሃገራት ዘሎ 54 ድምፅታት አፍሪቃ ከስባየን ዝመጻ ሃገራት አፍሪቃ ነዚ ተረዲአን ካብ ምስ ካልኦት ሃገራት ዝገብርኦ ንግዲ ኣብ ንሓድሕደን ዝገብርኦ ክዕዝዛ እቲ ኮሚሽን ብተወሳኺ ኣጠንቂቑ ሃገራት ኤውሮጳ 70% ካብ ዘካየድኦ ንግዲ ኣብ ንሓድሕደን ክገብርኦን ከለዋ ሃገራት ኤስያ ድማ 51% የካይዳ ኣፍሪቃ ድማ ከምቲ ኣብ ላዕሊ ዝተገልጸ 16% ጥራይ ናይ ሓድሕድ ንግዲ ትገብር ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ካብ ዝቐፂልና ብሰናይ ዝርአተ ወልደ ዝዳሎ መደብ ዓለም ከመይ ኣሎ ሒዝናልኩም ክንመለስ ኢና ሰናይ ምክትታል ሰሜንን ደቡብ ኮርያን ኣብ ሓደ እዋን ሓንቲ ሃገር ዝነበራ ክልተ ሃገራት እየን ከም ክልተ ሃገራት ካብ ዝቆማ ከዓ ክልተ ዝተፈላለየ ሃገራዊ ጉዕዞን ፍልስፍና ፖለቲካን ተኸቲለን ሰሜን ኮርያ ንህዝባን ዓለምን ዘሰካሐ ሰብ ክብረት ክብሲ ትረፍ ከም ሰብ ክሕሰብ ክሳብ ዘይፍቀድ ዶብ ጭቆና ዝኸደት መራር ሃገር ዝዓለም እያ ደቡብ ኮርያ ከዓ ከም ዝኾነት ሃገር ዝዓለም ምስ ኩሉ ገልጠምጠማ ዳሕን የባሃሊት ኩሉ ግዜ ሰባት ካብ ሕማቕ ሃዲሞም ናብ ጽቡቕ ክዕቆቡ ምርኣይ ኣዝዩ ባህርያዊ ነገር እዩ ስለዚ ኸኣዩ ዝመስል ሎሚ ቁፅሮም መመሊሱ ዝውስኽ ሰሜን ኮርያውያን ናብታ ብመጠኑ ዝሓሸት ትበሃል
ኣብ ሓደ እዋን ከዓ ኣካል ናይ ነራ ዝብልዋ ደቡብ ኮርያ ገጾም ዝውሕዙ ዘለዉ እዚ ኸይኣክል ከዓ ኣብዚ ሕጂ ግዜ ካብ ሰሜን ኮርያ ሃዲሞም ናብ ደቡብ ኮርያ ዝኣቱ ዜጋታት ኣብ ፖለቲካ ደቡብ ኮርያ ክሳተፉ ጀሚሮም ኣለዉ ለንቀነ ንኣብነት ክልተ ሰሜን ኮርያውያን ኣብ ሓጋጋ ኣካል ደቡብ ኮርያ ኣባላት ክኾኑ ኣብ ምርጫ ክሳተፉ ተራእዮም ንምንታይ ደኣ ኣብ ሓጋጋ ኣካል ደቡብ ኮርያ ክትኣቱ ትህቁኑ ኣለኹም ተባሂሎም ዝተሓተቱ ከዓ ኣውራ ዕላምኦም ደቂ ደቡብ ኮርያ ብዛዕባ ደቂ ሰሜን ኮርያ ዘለዎም ኣረኣእያ ክቕይሩ እቲ ምቕያሮም ከዓ ንኽልቲኣተን ኮርያታት ዘሳንኽ ክኸውን ብምብሃግ ኢሎም ይገብርዎ ከም ዘለዉ ይሕብሮ እዚ እዞም ክልተ ሰሜን ኮርያውያን ዝሳተፍሉ ዘለዉ ባይታዊ ምርጫ ኣብ ሚያዝያ 15 እዩ ክካየድ ኣብዚ ሓድሽ ፖለቲካዊ ትርኢታት ደሚቑሉ ዘሎ ግዜ ከዓ ክሳብ 200 ዝኾኑ ሰሜን ኮርያውያን ኣብ ርእሰ ከተማ ደቡብ ኮርያ ተረኺቦም ከምዚ ዝዓይነቱ ንጥፈት የሰላስሉ ኣለዉ ሰሜንን ደቡብን ኣብ ቀረባ መጻኢ ዳግም ክሰምራየን እናበሉ እውን ይዝምሮ እቲ ብሕጂ ዝምስርትዎ ሰልፊ ከዓ ሙሉእ ብሙሉእ ብደቂ ሰሜን ኮርያ ዝቖመ ኮይኑ ንሕብረት ዘሳለጥ ምዃኑ እውን ይገልጹ ኣለዉ ኣብዚ ሕጂ ሰዓት ክሳብ 35,000 ደቂ ሰሜን ኮርያ ኣብ ደቡብ ኮርያ ኢዶም ሂቦም ይርከቡ ብዛዕባ ኩነታቶም ግዲ ዝገብር ከዓ ብዙሕ የለን ስለዚ ነቶም ድሮ ኢዶም ሂቦም ዘለውን ነቲ ብቐንዱ ኣብ ሰሜን ኮርያ ዝርከብ ብሕሱም ጭቆና መንግስቱ ዝሳቐ ዘሎ ህዝቢ ሰሜን ኮርያ ንምሕጋዝ ሰልፊ ሰሜን ኮርያ ኣብ ደቡብ ኮርያ ክምስረት ግቡእ ምዃኑ ኣበገስቲ እቲ ስራሕን ካልኦት ክኢላታት ፖለቲከኛታት ሰሜን ኮርያን ይዛረቡ ኣለዉ እዚ ስምዒት እዚ ዝያዳ ዝዓዝዝን ዘድምዕን ከዓ ደቂ ሰሜን ኮርያ ኣባላት ባይቶ ደቡብ ኮርያ ናይ ምዃን ፃዕርታቶም ተሰሊጥዎም እዩ ሓርነትን ዲሞክራስን ኣብ ሰሜን ኮርያ ጓኖትን ኣብ ሰሜን ኮርያ ኮይንካ ክናድያውን ንጋዳዩ ስለዚ ከዓ ኩሉ ምርጫታት ምስ ሓርበተ ካልእ መንገድታት ሃሰው ምባል ግድን ዝኾኖም እዩ ዝመስል ዘሎ ንሰሜን ኮርያውያን ነዚ ኩሉ ሃቐና ስደተኛታት ኮይኖም ክገብርዎ ይፍትኑ ምህላዎም ግን ቃልሶም መሪርን ገና እውን ነዊሕን ክሰልጥ ከይሰልጥ ዘይፍለጥን ኮይኑ ይረኣዮን ንዝበስሐ ተዓዛቢ ፖለቲካዊ ድራማ ኣብ ሰሜን ኮርያ ናብ ዝሓሸ ኣንፈት ዝጥሙቱ ሓደ ምዕባለታት ከም ዘለዉ ኣብ ገለ ኣጋጣሚ ገሊጽና ኣሎና ምናልባት እዚ ለውጥታት እዚ በዚ ሕጂ ሰሜን ኮርያውያን ዝወስትዎ ዘለዉ ስጉምታ ዝተደረኸ ክኸውን ይኽእል እዩ ገለ ካብቲ ምልሲልካ ክዝከር ዘለዎ ነጥቢ ከዓ እዚ እዩ ሰሜን ኮርያ ንህዝባዊ ባህሊ ተቐቢላን ኣስተናጊዳን ዳርጋ ይትፈልጥን እያ ግደ ሓቀት ሃገር ብፍላይ ንምዕራባዊ ባህልታት ፎቅ ክትብል እያ ጸኒሓ ኣብ ዓለም እታ ብዙሕ ዝተዓጽወት ካብ ዓለም እውን ዝኾነ ጽልዋ ዘይብላ ሃገር ትበሃል እንተላውን ንሳ ሰሜን ኮርያ ንመንግስቶም ብኽፉት ዝጻረሩ ዜጋታት ሃገር ዕጭኦም ማእሰርትን ሞትን እዩ እንተኾነ ሎሚ ባህላዊ ለውጥታት ዘገም እናበለ ዝርአ ዘሎ ይመስል ኣብ ሰሜን ኮርያ ቅድሚ ሕጂ ኣብ ደቡብ ኮርያ ዝፍኖ ናይ ሬድዮ ኾነ ቴሌቪዥን መደባት ምክትታል ብሕጊ ዝቐጽዕ ነይሩ መንግስቲ ብዝገብሮ ዕንቅፋታት እውን ዜጋታት ሰሜን ኮርያ ናብ ካልእ ዓለማት ብነጻ ክንቀሳቐሱ ኣይከኣሉን ሎሚ ኣብ ግዜ መሪሕነት ኪም ጆን ኡን ግን ናይ ሙዚቃ ቴሌቪዥን ፊልምን ፋሽንን ሓርነት ምትእታው ይቀላቐል ኣሎ ክኢላታት ፖለቲካ እዚ ነገራት እዚ ሰሜን ኮርያ ናብ ለውጢ ገጻ ትኸይድ ከም ዘላ ዘርኢ ገይሮም ክትርጉምዎ ይስምዑ በዚ ናይ ሕጂ ስጉምታት እቲ ሃገር ፈለማ ምስ ደቡብ ኮርያ ቀሲላ ከዓ ምስ ሙሉእ ዓለም ዘስምራ መንገድታት ክትከይድ እውን ተስፋ ተነቢሩሎ ኣብ ፋብሪካታት ጫማ ሰሜን ኮርያ ዝተኣታቶ ዘሎ ቅድታት ከዓ ካልእ ተደራቢ ተስፋ ዝህብ ነጥቢ ኮይኑ ይርአ እንተኾነ ነገራት ዳርጋ ከም ዘለዎም ዘርእዩ ሓቅታት ኣይተሰኣኑን ዘለዉ ሰባት ብዛዕባ እቲ ብሃገሮም ዝመጽእ ዘሎ ለውጥታት ከመስግኑ ከለዉ ሳላ መራሒና ኪም ጆን ኡን ዝብል ዘይፍቱ ሓረግ ይድርቡ ምህላዎም ሰሜን ኮርያ ካብ ገሃነባዊ መንገዳ ከም ዝወፀት ዘርእዮ ቴሌቪዥን ሰሜን ኮርያ እውን ገና ዶኩመንታሪታት ብስእሉ ኣብ ምጽቕባብ እያ ዘላ ኣሜሪካ ረብሓታታ ንምዕዛዝ ኣብ ፍቐዶ ዝዓለም ዝወዓለቶ ኪናት ሓያለ እዩ ኣብ ዝተፈላለያ ሃገራት ዝተፈላለየ ንውሓት ግዜ ሓሊፋ ከዓ ትውድኦ እያ ነቲ ወፍርታታ ንኣሜሪካ ከም ኩናት ኣፍጋኒስታን ገይሩ ኣንዊሑ ዝሓዛ ኩናት ግን የለን ምምሕዳር ዶናልድ ትራምፕ ኣብዚ ሕጂ እዋን ምስ ጣሊባን ስምምዕ ገይሩ ነዚ ነዊሕ ግዜ ወሲዱ ዘሎ ኩናት መወዳእታ ከገብረሉ ድሮ ኣብ ጫፍ በፂሑ ከም ዘሎ ይንገር እዩ
እዚ ኮይኑ ከሎ ግዳ እቲ ኣብ ኣፍጋኒስታን ተፈጢሩ ዘሎ ዘይርግኣት መዕለብን ከይግበረሉ ዓንቂጡ ዝርከብ ነገር እንተሎ እቲ ፖለቲካ ፍታሕ ንምምጻእ ዝካየድ ዘሎ ፖለቲካዊ ጻዕርታት ሰንከልከል ዝበዝሖ ስለ ዝኾነ ዘይኮነስ ኣብቲ ሃገር ዘሎ ፍርያት ኦፒየም እዩ። ኣፍጋኒስታን ሎሚ ንልዕሊ 900 ሚእታዊት ባህሮይን ዝድረኽ ናይ ድራግ ፍርያት ሸፋኒቱ ንሳብ ዓለያ ኮይና ዘላ። ነቲ ዘይምርግጋእ ኣውራ ነዳዲ ኮይኑ ዝደፍኦ ዘሎ ሓደ ዓቢ ጸገም ከዓ እዚዮ። ምኽንያቱ ኣውራ ምንጪ ኣታዊ ጣሊባን ንሱ ስለ ዝኾነ ንኣባላት ጸጥታ ኣፍጋኒስታንን ንሓይልታት ኣሜሪካን ዝቐትሉ ኣኽረርቲ ዝግበር ሞላ ካብዚ ነገር እዚዩ ዝምንጩ ዘሎ። ስለዚ ከዓ ሕቡራት መንግስታት ኣሜሪካ ኣብ ኣፍጋኒስታን ዘለዋ ስትራቴጂ ንጹርን ሓያልን ዝኸውን ኣብዚ መዳይዚ ንጹርን ሓያል መትከል እንተሒዛን ኣብ መፈጸምታ እንተብፂሓቶን ጥራዩ ዝብል ፖለቲካዊ ምልውዋጥ ሓሳባት ኣብ መድረኽ ፖለቲካ ኣሜሪካ ኣጸቢቑ ዓዚዙ ይስማዕ ኣሎ። ኣብ ኣፍጋኒስታንን መንግስታን ብልሹና ክዓዝዝ ሕጋውነት መንግስቲ በብእዋኑ ክብዕጎግ ብሰረዚ ምዕባለታት እዚ ከዓ ኣኽረርቲ ዕድል ረኺቦም ኣብ ልዕሊ ሰብን ንብረትን ዘውርዶ ሓደጋታት ክበዝሕ ዝኽእል ዘሎ ንኣውራ ምንጪ ገንዘብ ዝነገራት እዚ ኣለሊኻ ኣድላይ ፍታሕ ክርከብ ስለ ዘይተኽኣለ እዩ። ስለዚ ከዓ ምምሕዳር ትራምፕን ጣሊባንን ኩነታት ፖለቲካ ከዕርፉ ክዝትዩ ከለዉ ኩነታት ኦፒየም ኣፍጋኒስታን ኣካል እቲ ዘተ ገይሮም ክሕዝዎ ይግባእ። ኣባል ሰልፊ ዲሞክራት ዝኾነ በርኒ ሳንደርስ ኣሜሪካ ርእሰ ማላዊት ሃገር እያ። ስለዚ ከዓ ኣብ ኣሜሪካ ማሕበርነት ዝብል ኣምር ብዙሕ ስፍራ የብሎን። ኣብዚ ሕጂ እዋን ግን ኣብ ገጽ ፖለቲካ እታ ሃገር ሓድሽ ተርእዮ ተቐልቂሉ ይርከብ። ኣባል ሰልፊ ዲሞክራት ዝኾነ በርኒ ሳንደርስ ውፁእ ንነብሱ ባዕሉ ከም ኢሉ ዝገልጽ ማሕበርነታዊ እዩ። ኣብቲ ኣብ ውሽጢ ሰልፉ ኮይኑ ዘካይዶ ዘሎ ናብ ፕሬዚደንታዊ ምርጫ ዝወስድ ምርጫ መሪሕነት ይሕዝ ምህላው ግን ዝገርም ነገር ኮይኑሎ። ሕራይ ኣብ ሰልፉ ሰዓረ ኣብ መወዳእታ ንሰልፉ ወኪሉ ምስ ዶናልድ ትራምፕ ዘካይዶ ግጥም ክዕወት ይኽእል ዶ ዝብል ክንዲ ኸላእ ሕቶ ግን የምጽእ ኣሎ። ብሰሪ ፖለቲካዊ ስነ ሓሳቡ በርኒ ብብዙሓት ተንተንቲ ፖለቲከኛታትን ጋዜጠኛታትን ናይ ምዕዋት ዕድሉ ባዶ ከም ምዃኑ እዩ ክግመት ጸኒሖ። እንተኾነ ሕጂ ወላ እኳ ሙሉእ ብምሉእ ክበሃል ኣይከኣል እምበር ነቲ ግምታት ዘፍርስ ውፅኢታት ኣብ ምርካብ ዝርከብ ብዕድመ ኣዝዩ ዝደፍአ በርኒ ሳንደርስ ኣብ ሕቡራት መንግስታት ኣሜሪካ ኣብ ማሕበርነት ዝኣምን ሰብ ፕሬዚደንት ኮይኑ ክዕወት ማለት ዘበት እዩ ዝብል ፖለቲካዊ ርእቶታት የእዛና ዘጽመመ ድምፂ እዩ። ሎሚ ግን እዋኑ ግዲ ፈሪሱ ኣሜሪካ ብበርኒ ሳንደርስ ክትምራሓ ዝብል ጥርጣረታት ናቱ ቦታ ሒዙ ይሰፍሕ ኣሎ። እቲ ዝገርም ከዓ ንደቂ ኣንስትዮ ብቕለተን ኣብ ወግዓዊ ትርኢት ዝሕዝ ኣብ ፖለቲካ ፈጺሙ ተመክሮ ዘይነበሮ ብሃብቱን ትሕዝቱን ጥራይ ዝምካሕ ዶናልድ ትራምፕ ከም ፕሬዚደንታ ጌራ ዝረኣየት ኣሜሪካ ሎሚ ንበርኒ ዋላ ማሕበርነታዊ ሓሳብ ይሃልዎ ንኹሉ ብቕዓቱ ሃሪፋ ከም መራሒኣ እንተመረጸቶስ እንታይ ጸገም ደለዎ እዩ እንተተባህለ እንታይ ጸገም ክህልዎ ኢሉ ዝብል ሞጎት ኣብ መጨረሻ የስልጥ ኣየስልጥ ደሓን ዝኸይድ ዘሎ ሓሳብ እዩ። ምስ ግዜ ትርኢት ፖለቲካ ክሳብ ክንደይ ከም ዝቀያየር ዝነበረ ረዘንቲ መትከላት እውን ክሳብ ክንደይ ክፈራኸሽ ከም ዝኽእል በብእዋኑ ተዓዚብና ኢና። እቲ ዝኸውን ዘሎ ነገራት ግን ንገዛእ ሞጎትና ዝማጎት ሓያል ንጥቢ ኮይኑ ዝመጽእ ዘሎ ኣብ ኣሜሪካ ተፈጢሩ ዘሎ ቁጠባዊ ዘይምዕሩይነት ኣብ ጥዕና ዘሎ መዐቀነ ኣልቦ ስቓይን መከራን ሰባት ተሰኪሞሞ ዘለዉ ዕዳታት ኣብ ዓሌትነት ዘሎ ፍልሊ ናድልዎን ዋላ እኳ ኣሜሪካ ርእሰ ማላዊት ሃገርያ ብውያ ከዓ ተዓዊታ ዝብል ኩርዓት እንተሎ ሎሚ ኣሜሪካ ንማሕበራዊ ሸነኻት ፖለቲካ ዕድል ክትቦ ግድን እዩ ዘብል እዩ። በርኒ ሳንደርስ ዝካትዓለን ዘሎ ነጥብታት ከዓ እዘን ንርእሰ ማልነት ኣሜሪካ ከም ሓቂ ኣብ ቅድሚኣ ዝግተራ ዘለዋ ተረርቲ ሰብኣውያን ሓቅታት እየን። በርኒ ሰባት ነዛ ክነብሩን ገዛ ክራይ ክኸፍሉን ዳሮም ይርእዩ ኣለዉ ክብል ከሎ በቲ ዘረባቲ ዘይስለብ ኣሜሪካዊ ብፍላይ እቲ ውፅዕ ክፋል የለን። ስለዚ ከዓ ሰልፊ ሪፓብሊክ በርኒ ንኣሜሪካ ከም ቬኔዙዌላ እዩ ክገብራ ኮሚኒስታዊው ይብሉ እኳ እንተለውን ገና ክብልውን እንተኾኑን ሎሚ ህዝቢ ኣሜሪካ ግዚኡ ምስ ኣኸለ ዝእለ ፕሬዚደንት እምበር ንጉስ ይመርጽ ስለ ዘየለ ብሞጎት ሪፓብሊክ ኣይደናገርን እዩ ይበሃል ኣሎ ብብዝሒ ኣብ ኣሜሪካ። እታ ትኸውን ግን ምስ ኮነት ጥራያ ክትፍለጥ
በርኒ ሳንደርስ ማሕበርነት እናበለ ፕሬዚደንት ይኸውንዶ እንተ ኮይኑኸ ከም ህቀንኡ ንኣሜሪካ ካብ ዘላቶ ኩነታት ዘውፅእ ድዩ ኣብዚ ሰዓት እዚ ንፈልጦ ነገር የብልናን ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كميت أغنية فتوى تغاتلت مدب تطعم سريد يرنا زيتو الربع صغر لكم مدب تطعميو نلمون كم تلمود نعخم يخوبني زبن لا يتحس تدالينا أب مدب ساعتنا ترغيبنا لنا كساف تسامي مدبنا مسانا حبيركم بخبر خصان حزو دموكم أدالونا أغراب المدب تسفيت يوهانسي صناي مكتتال طباب عبدر في بفيلمون نتصراب استحستو حفشاو تعزبتي يا موسيقى هاجرنا خوينو مسجلين ايد قدر فتات بمزماد ويكم ابنت بموساد كم ترى سماعي سمع النجوهناد نقوتن كجلس فتينا اللخو دير في معرخ نديت ببيزونن بفقر الزك أسأل بنافقات زللو بحزن زخمتر بحقوس زلل كله سمعيت زقلت قلو در فيه هاسس كبل بهريويو سلزغونغا نز سمعيتات بتباب زقلت در فتحت الناشا عبن سمعهم نز تذكرتات هيوتنا حزيلهم مسانا نبرو درفن مسراح بقتمي كجمر خال بزيماون كجمر كال بقتمي يابز جمرلو أتا قتمي تصحيفا خمزلاتو زي ما جيركا بن مدرافا مبزحت إجزيس لزي تطعم نابتنا عخاي خوني تباهيلو استدالو زي ما بلكع نخد قتم تماليسا كتستهاخل وهي كتسرب قدنت خون بزي ما هبز جمرو لما كمت في حراز بولو أمن قدنا خدكا زي ما انت مسيكا أهم لا نابلكا كاب أفكا خيتبرر تكنا خنامو جزاءتي خاب مسارح موسيقات تقيمكا بمقداح أسيركا تقمتا دحارنا عاز خون قدمي تمرر مالتيو قدماو تحستو حانت درفي أزيو وسانيو زي ودق كوينو نغنبر كافل سفلناوي ملكعو بتباب كسراح ناي قدنيو كخون زقبو نابنت نتعذب مو أبزل طباب تيدا أفرو أبتا مارس كطواف اتبلرفو نتا معاري زبلا نمركاب أبزدلو لغزي نهب تخطيلو خمس خدمو أبيت مقدس كم طواف كوينا ختقلقل كم صنحاتو يقلز اتطوافكا بمعارس للسراح نطواف ننهبي نقفو أبحدا قتمي بأزيوز ترعاق طباب قريسو نرخبو أبني هاجرنا بخمز عين الطباب كنت أوصل نخيل ودتك أبولو أبتا كدريتي تبلدرفو كم أبنت توسيدنا نتاق أترمبار مشت موسى مبليز بلو تفكاريتو بعن بابا سوف مسيلوان رخبو سف كوين كنن عاي كتأمت تسحاي سيركيون قدعاي بمبالي قلسا درفتات هاجرنا بينايك قديم سرحو أزن توتي قال درفتات حدا حسر زبالة زانتا حزوم زقربو له كانتري موزيك تباهي لزفلات قد موزيكا مبزحتو اجزي بزانتاو ملكع بستقرصو قدمتات زقوميو نابنات كين روجرز
أبتا زيقام بلار تبلدرفو انترينا حدش ما قل سباي نحد من سي مخر هيوات كالقسل خلو بملكع كارتا مالت ألا بمثال بطباب كمخرون كم عسب مخرخة كابنايت من سي ويسكي قردع كبل بابور ناتقعزت زقبرو زرب بازي صفوف طباب كاريسوها قريبون رخبو مستي ترمريم زبل دمز جيتار تحويسو خا بولس درفي كوين ركاب أب هاجرنا كم زعين تقطمي ببزح زتقام كيروس أصفها كم أبنات كتقاسكال أمتشه بخمزة طباب استهانس الدرفو اتقطمو كوافوخ زبالن تمثله نتو مبتهموت زنبور سبات كاب حنقولهم زي تاسس درف مخانا يترفان إليزاون كمو سلزي إز قدي كابتوم ندرفي دقاقيم كاخت سمعم زدرخو دروق أحيتات حدايو أبزق زيزي أب درفتات هاقرنا ببزحيا يرهن تزتا زي بزح الموزيكان فوخس زبالي كابوران زهناز عينت قد درفي ناون تاون قالو تاون عينت ناي هيوت سمعتات كنت كاملو نخال أب الدرارفا متقت النبالكاز درف كوينو نسمعيها بعميق تزتا حزو وقت أحل تخقلو الله كمنا إنجليزينيا درفتي بخمز قديز الليو كم بعال مايكل بولتون ليونور ريتشن آدالن كنت أكس نخال ناي براين آدامس درفي Have you ever really loved a woman باتي لحتتي لمو قندس زبل دمس أخدر فغلو كي تردعكا حيزكا بحساب زحنباب موها زي ود قدر فغينو ينبرالو أبها قرنا بخمزة خنطاوسون نخقل دمس أوي عثمان عبد الرحيم علو كابتي هزيو بزح درفتاتون متكاس قوصرات أليمات بالدرفو حد زانتها أمر إسخات قرز درف غينا باتي سحب النبالي زدرفو قدن زحل موزيكان تحويسو زي تدرسا درف غينا تنبر وقحت برهان تريناون كابتن الناشا نهرمت قطمي قوتت النبالكا زدرفا غينا مسنا إلي جولدين Love me like you do كان الناس أسرها نخقل نهاي القبرو أي مفكران لبايون حانتخاب آتانيا از قديا بهاجرنا دحري دمس أو براما فورقي دهايو زت فيمثل كياني تانيكون أبزع عمدي تزتا بزح درفتات هبركيتيو مومونايت بالدرفو قطماو تحستا مستبلك أنا عاز قطم زيمان هرمت موزيكان تسانيا كاب إذن سمعت زي تحسس درف خوينا تنبر نايناهم يوهانس كسعريت بالدرفي أبز غربا قزي كاب تهانسا نايزق الدي أبنت حانت خوينا بحفش يوغن إز درفي مالت إز عين الدرف زي اللوم زبن يوحدنا اللو قويلا ناي قويلا هرمت تتغيم كازق بردرفتات هاقرنا عدا غابتي بزح سماع السحب كدو كانت خوني قد ما هو تحستو أو انتاوي سمعيتات زقلس مزخونيو زيادات مرات زخون مبركم زي أبز هوان زي سرح زلو درفتات أبت قطمي درافاي سمعيتو كم استقودن كم زحزنن ناقلس بخبرو تسنيو هير النابلة منكبو سقط قد كبل كتر انكالها زقوداي أنفت غمسحة تستبهل أيفالكم من درفت هاقرنا نحزن سمعيتات بناي قويلة هرمات كسراح انت تدليو نمنتاي تخبرو زحليلو قوتت النبالكا زدرف عينت كدي زي سراح نابنات كفلو دانيو زدرفا ايك ابس اكنيت بالدرفي عباي ابنت كوينا كمو كسغت كونت خيليا نهود تكابو تاريخ اللوو تقوبو ون بزق دزي تسريحا جنكا قابلك العما أزوق تمثل نقول انكري قبز ناي مشالون بلز تسراح أبزع عودي كنبلا نخقل زمناو موزيكا زياب هاقرنا بالمدي زمناو موزيكا لنا نسقوعو هرمت قويلا زي كونه زحلون زي كونه أبوشتو بزح قدتات جنرس زحزلة
ኣብ ሃገርና ብድምፃውያን ከም በዓል ተኽለ ጽፋዝጊ የማነ ባርያ ኣብርሃም ኣፈወርቅን ተኸስተ ሰለሞንን ብብዝሒ ዝውተር ዝነበረ ኮይኑ ኣብዚ ግዜ እዚ ደሃዩ ሽታማይ እናኾነ ይኸይድ ኣሎ ምናልባት ናይ ዓቕሚ ጉዳይ ክኸውን ክእል እዩ ምኽንያቱ ጥበብ ግጥሚ ኣብዚ ዓውዲ እዚ ኣዝዩ ወሳኒ እዩ ንኣብነት ኣብ 2017 ዝተሓስመት ሼፕ ኦፍ ዩ ትብል ደርፊ ኤድ ሸራን ኣላ እዛ ደርፊ ብሉፅ ዝገብራ ካብቲ ብልክዕ ዝገጥማ ውህደት ሙዚቃ ንላዕሊ እተግጥማ እዩ ከምቲ ኣብ መብዛሕትኡ ደርፍታት እንሰምዖ ኣብ መወዳእታ መስመር ዘሎ ፊደል ሓደ ድምፂ ዘስምዕ ዓይነት ዘይኮነ ዳርጋ ሙሉእ መስመር ዘለዎ ቃላት ብሓደ ድምፂ ዝሃርም ቅዲ ይጥቀም ኣብዚ ዓውዲ እትነጥፉ ደረፍቲ ሃገርና ነቲ ብዙሕ ናይ ኣምሓርኛ ደርፍታት ብቐረባ ክትዕዘቡ ትኽእሉ ኢኹም ዝድገም ደርፍታት ኣብ ቋንቋ እንግሊዘኛ ኣብ ገለ እዋን ኣዝዮም ብሉፃት ዝነበሩ ደርፍታት ብብዝሒ ክድገሙ ይስምዑ እዮም ብርግጽ ኣብ ስቱድዮ ብኢንጂነራት እዮም ዝስርሑ ኣብ ናትና ግን ኢንጂነራት ሞይትረፍ ነተን ዝርከበን መሳርሒ ሙዚቃ ንኽህረማሎም እኳ ብኽንደይ ጋዶ ከም ዝረኽብዎን ኢና ንሰምዕ ሕሉፍ ሓሊፎም ገለ ደረፍቲ ህርሞት ሙዚቃ ክመርጹን ከኣልዩንሲ ይትረፍ ሳክስፎን ብድሕሪኦም ኣብ ስቱድዮ ተቐዲሓስ ዝሃርመሎም ሰብ ብኣካል ዘይርእዩለዉ እንተበልና ምግና ንመስል ኸውን ግዳ ዘይተገብረ የለን ስእነት ሕሱም ኣብ ዝሓለፈ ዓመት ግን ሚለን ሃይሉ ቁሩብ ጠልቀፍቀፍ ኢላ ነይራ መጀመርያ ፍቕሪ እትብል ደርፊ ፀሃይቱ በራኺ ናብ ቅዲ ብሉይስ ብምቕያር ኣመሓይሻ ደጊማታ ብሉፅ ስራሕ ከዓ ሰሪሓ ተመስገን ያሬድ ዝደገማ ሊሎውን ጽብቕቲ ስራሕ ኣብ ሃገርና ዝፈርዩ ኣዝዮም ብዙሕ ዘደንቑ ደርፍታት ናይ ቀደም ኣለዉ እሞ ኣይትፍርሕዎም ኣጆኹም ፍቓድ እናሓተትኩም እንተኾነ ግዳ ገርም ንኣብነት ሳቢና ትብል ናይ ኢንጂነር ኣስገዶም ቅድሚ 10 ዓመታት ብዝተፈላለዩ ቋንቋታት ተደጊማስ ዓብ ኣድናቖት ኣትሪፋ ነይራ ኣብዚ ግዜ እዚ ምስቲ ተራቂቑ ዘሎ መሳርሒ ሙዚቃታት ተሓጊዝካ ጽብቕቲ ስራሕ ምኾነት ዝብል ርእይቶ ኣለኒ መደምደምታ እዚ መዓልታዊ ኣብ ዩትዩብ ከም ማይ ናሓሰ ዝዘንብ ዘሎ ደርፍታት ሃገርና መብዛሕትኡ ደጊምካ ክትሰምዖ ሲትረፍ እታ ደርፊ እኳ ጀሚርካ ክትውዳእ ኣይትኽእልን ከም ትዕዝብተይ መብዛሕትኡ ናይ ግጥሚ ሽግር ይረኣየኒ ግን ኣዝዮም ብቕዓት ዘለዎን ገጠምቲ ከም ዘለውስ ዘይፈልጡ ዶ ኮይኖም ክኾኑ ንኣብነት ኣብ ፌስቡክ ዛራ ገጠምቲ ዝበሃል ጉጅለ ገጠምቲ ኣሎ ብኣሽሓት ዝቝፀሩ ገጠምቲ ኣለውዎ እሞ በጃኻትኩም ኣብኡ ኸይድኩም ተወከስዎም ካልእ ሽግር ዝረኣየካ ኸዓ ጻዕሪ ዘይምግባር ኣሎ ኣብ ገለገለ ደርፍታት ኣዝዩ ዝገርም መባእታዊ ጌጋታት ትርኢ እሞ ይድንፅወካ ብቐጥታ ዝመሓላለፍ ዘሎ ክመስል ጭርባሕባሕ ክብል ከሎ እምበር ዶ ካልኣይ ግዜ ሰሚዐ እሞዮም ዝደርፊ ክትብል ትግደድ ኣይፋልኩምን ቁርብ ኣኽብሮት ሰማዒ ሃለኹም ናይ ገንዘብ ሳንሱርን ካልእን ጸገማት ይርዳእና እዩ ኮይኑ ግን ዝከኣለኩም ጻዕሪ ግበሩ ነቐፌታታት ኣብ ቦትኡ ኾይኑ እቶም ብሉፅ ስራሕ ሒዝኩም እናሻዕ ደበኽ ትብሉ ደረፍቲ ኸዓ ኣገናዕ ቀጽልውን ብለኩም ተወሳኺ መሸጣ ሙዚቃ ደረፍቲ ዓስቢ ስራሓቶም ከምቲ ዘድለየ ከም ዘይከስብሉ እዮም ዝዛረቡ ሓቆም እዮም ኣብዚ ግዜ እዚ ከም እንዕዘቦ ደርፍታት ኣብ ዩቲዩብ ዝርጋሕ እዚ ማለትካ ኣታዊታቶም ካብታ ናይ ዩቲዩብ ጥራሕ ትኸውን ኣላ ማለት እዩ ንሱ ግን ከም ተዓዘብቲ ክንርድኦ ዘለና ኣዝዩ ውሑድ እዩ ምኽንያቱ ብዝሒ ተዓዛቢ ውሑድ ብምዃኑ እዚ ኸይኣክል ብዙሓት ውልቀ ሰባት ነቲ ደርፍታት ኣውሪዶም ከም ብሓድሽ ኣብ ናቶም ቻነል ይጥቅዕዎ እሞ እቲ ኣታዊ መቓቐል ዓገብ ኣይፋልኩምን እቶም ከምኡ ትገብሩ ሰባት ካልእ ዝገርም ነገር ግን ንምንታይ እዮም ደረፍቲ ሃገርና ኣብ ከም በዓል ኣማዞን ብምጥቃዕ ዋጋ ክገብሩሉ ዘይፍትኑ መልሱ ፍሉጥ ኣይኮነን ኣብዚ ቀረባ ግዜ ግን ኤላ ሪካርድስ ናቶም ኣፕ ብምስራሕ ፊልምታቶም ክሸጡ ጀሚሮም ኣለዉ እሞ እቲ ደርፉን
ከም ኣሰራርሓን ተዝግበረሉ ሓጋዚ ምኾነ ክኢላታት ሶፍትዌር ፕሮግራሚንግ እውን ነዚ ዘይተፈተሸ ስራሕ መሸጣ ሙዚቃን ተጥቀሙሉ ንሙዚቃ ሃገርና ንሰማዕትን ሰናይ ምኾነ ወደሓንኩም ሓውኹም ፊልሞን ነጸራብ ታሪኻዊ ጽሑፋት ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገባሎ ጌና ይጽሕፋሎ ቀለም ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ታሪኻዊ ጽሑፋት ዛንታታት ናይ ቀደም ንስነ ፍልጠት ኩሉ ምዕባለ ናይ ዓለም ይምዝገባሎ ጌና ይጽሕፋሎ ቀለም
صارت رهانسو قرصاو مستنيران عن فتح بمركو البعداوين أبوي كل جزء لبامكن دك سبات تقبلوا زي كالو كتسمعوا مالكاي بلن نيرو صنيل كم اسمع نفتوى من نخبروا من سبات يخون جزاء رسنا أتزبلت هي بيو بفلايكا أمو هادن مدلدالن صوتاو زمدنا عبس الوالو سبات كزاربون كلو كي كل علفنا صنيل نامس انسمعهم زبلوون زاربوون معرخ ندي كبرنا قداسنة مهلاوينا النرئي بوبيلنا خا رئيس خبرتهم من تأمانتهم من كم زمعبلون كم زعقبون نقبر لك كم تعم بباسوف برهان صحين ترخيبا التقول علن التعبن سباتكا كفوت إذننا تكرون مس إنهبهم كم زعببون زعبيون فريتنا ولا زربهم شحو كان عنا زي تقمنا زين تاينان يخون نعم جن بزح مخانو تردينا وتر خفتات إذني كنكوني زلنا عصبيز أمونا ومسمعنا غاها لبونا يخون صنيل كم سماع نتزارب زلو السبت راي زي كونه نعنان سمعتون بزحت أمو زين سمعن زين استوعلن تداخوين نامو كم يابيلنا إنا خنم مهار سلز دمايو قدمي كل تشع عمتات زنبره زينو استبهل فلاسفة نا قداسنتن بلوصنتن مسماع كم مزرابن كقلاص كلتا زانن حنت ملاحسن مهلاونا مرتعويو بابنت زبره نمحازتنا مقربنا يخونو مزامرتنا قوتا كل ما بزريانا زركب فترات صنيلنا بمسمعنا ناب من قد زي تقدنا فلتات نقحاتن تمساتني زمرحنا كابزي بمبقاس كايو هنريس تبهلي كالق مهرون معبالين فلتاتين كاباين زبالحون زلبومون سبات كوفا بيلين كزاربو صنيلة بمسماع زمسايو زبل مغنياتو بصمونا مسماع كان فصموم زلنان زيبلنا نقراتيو بلك زفلتنا كابتا موكرو كالو سبات بمبقاسن ممهارن تراي تمساسال جيجا كاين دقم يحجزنا أزي كم زيلن كولغن بصمونا مسماع بقليل زلمدن زكالنا يكونن جزين لممدن يدرينا أتبقليلو كي تشجرنا صنيلنا نسمعون كنسمعون نخالن راديو ترايو سلمتايجن صنيل كم اسمع كبير زقبرو إلنا دهون حتى تالنا دك سب بحرينا عن النت سلزلنا يو مبزحت إجزي مسباتها بنزرار بولو نسمع نهلنا أأمرنا بحسب رحوق كجيش نرأينا بزحت كباناون أمونغو تعلالي خون زررب نزرباتي سب كلاليفنا كنزارب ندلينا جزارسنا واغان كبرن كم زلوان مرأهي زيادة هنسمع كنسمع ندلي بزي زي مخنياتوي أن النتكا بحال تبلاشيا أبزي مدنانا عبس أقامي فترلنا مخدا بخمينا نسمعن كنسمعن زلنا نأنتنا وقيدنا نعينتتي نخزارة باب كن منازل سب أعينتنا توكيرنا بمطمات كنجمرو نخالينا كمو بمقبارنا خا كلتيناينا كابت زررب مباهال خسب كاو بمقصال نحساباتنا رئيتتاتنا الرأيانان تمكرنان كنت انقاقلمن أبقزيون أبوت انتراي كنت اكاملهم يقبعنا مأنتي ناتي من السبات إن قبرو زررب كين خلالفون كين زرقون ستسانيحنانا بأمرنا بمملاس رديتنا خميلو مقمقامون يدلينا زيادة كابت زررب ما انت نربح مبار نقزاء رسنا أبوتاتي الزارب زلو السباتينا نتزاربا كم انسمع نقبار كم زمقبار اتزارب سب بغليلو خفتن حساباتو خقلسني زدفافا كاب كفت مبهال
ቅኑዕን ብሉፅን ሓሳባት ስለ ዝወፅእ ብዙሕ ረብሓ እዩ ዘለዎ ቅኑዕን ብሉፅን ሓሳባት ከዓ ንተመክሮ ህይወትና ደልዲሉ ረዲእትናን ኣረኣያናን ከም ዝዓብን ዝሰፍሕን ይገብሮ ክትዛረብ ከለኻ እቲ ትፈልጦ ጥራይ ኢኻ ትደግሞ ክትሰምዕ ከለኻ ግን ሓድሽ ነገር እውን ክትፈልጥ ትኽእል ኢኻ ዳላይ ላማ ብኣብየል ተወልደ ሬድዮ ኤረና ናጻ ድምፂ ኤርትራውያን ፍትዋት ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم سمعتنا نزل سعزي تداليوز نبرة حفشاوي مدباتنا أبس فتسيمنا لنا راديو إيرنا